ቀዳማይ ሚኒስተር አብይ አህመድ ኣብ ትግራይ ጆኖሳይድ ፈጺሙ ንምባል ዓቐበት ዝኾኑ ሚኒስተር ጌታቸው ረዳ ኣብ ትግራይ ጆኖሳይድ ተፈጺሙ እዩ ግን ድማ ብብዙሓት ኣካላት እዩ ተፈጺሙ ቀዳማይ ሚኒስተር አብይ አህመድ እቲ ጆኖሳይድ ፈጺሙ ወይልና ነጺልና ክንዛረባ ይግባእን ዝብል ምላሽ ይሂብሉ ሚኒስተር ጌታቸው ረዳ እውን አብይ አህመድ ጆኖሳይድ ፈጺሙ ዘይበለ ንምንታይ ብዝብል ቁጣዕ ዘስምዑ ተጋሩ ንምንታይ አብይ እቲ ተግባር ፈጺሙ ዘይበለ ክሒዱ ክብሉ ዝስምዑ ናይተሳኑን ጌታቸው ረዳ ነዝን ብዙሓት በስተልዓለ ሓሳብ ምላሽ ዝሃበን ትኸውን ቀዳማይ ሚኒስተር አብይ አህመድ ፈጺሙ እዩ ንምባል ዘለኽዎ ቦታ ዝፈቅድ ኣይኮነን ክብል ድማ እቲ ቃለ መሕተት ከንቢትዎ እዩ አብይ አህመድ ዝብል ቃል ካብ ጌታቸው ረዳ ክወፅእ ዝደለየ ጋዜጠኛ አልጀዚራ እውን ቀዳማይ ሚኒስተር አብይ አህመድ ጆኖሳይድ ፈጺሙ እዩ ዝብል ርእሲ ስለ ዝደለያ ክሳብ መወዳእታ ንምክታዕ ዝመረፀ እዩ ክልተ ወርሒ ዝወሰደ ምድላው እቲ ቃለ መሕተት ጌታቸው ረዳ አብይ አህመድን ጆኖሳይድ ፈጺሙ ትብል ቃል መውፃእ ዝተገበረ ርብርብ እውን ከይተሳኺዑ ሓሊፉ ኣብ መድረኽ ዓለም ብድፍረት ካብ ምዝራብ ንድሕሪት ከም ዘይብል ዝነገረሉ ሚኒስተር ጌታቸው ረዳ ዘራራብ ኣጀንዳታት ምልዓሉ ዶ ኣይበለን ሰፊሕ ተቃውሞን ደጋፍን ዘለዎ ጌታቸው ረዳ ካብ ዝተወለደላ ትግራይ ክሳብ መላእ ኢትዮጵያ ዕዙዝ ሽምን ዝናን ዓቲሩ ዝቐፀለ እዩ ተኸታታሊ ድራማ ዝመስል ዓውዲ ዘለዎ ፖለቲካ ኢትዮጵያ በብወቅቱ እናተቀያየረ ቅርጹን ሓሳቡን እናተገላበጠ ኣብ ዝኸደሉ ዘሎ ሰዓት ፖለቲከኛታት ዝነበሮም መርገጽ እናቀያየሩ ምስትዋናዊ ሃዋህው ክቀያየሩን ምርኣይ ልሙድ እዩ ሚኒስተር ጌታቸው ረዳ ካብቶም ንሕወሓት ክትሰኣለዋ ህዝቢ ትግራይ ተወፂዑ እዩ ብምባል ጎረሩ ክሳብ ዝነቅዕ ኣብ መድረኽ ዓለም ዝተቀላጠፈ ዓቕሚ እንግሊሽ ብምጥቃም ክዛረብ ዝጸንሐ እንትኸውን ናይ ቀደም ተጣባቂ ሕወሓት ናይ ሕዚ ተቃዋሚ ኮይኑ እውን ደበኽ ዝበለ እዩ ሕወሓት እውን ብግዲያ ኣባላተይ ዘለውን ጥሪተይላ ካብ ቅድሚት ተሰርዖም ዝነበረት ፖለቲከኛ ሓደ ጌታቸው ረዳ ባንዳ ዝብል ሽም ብምልጣፍ ድማ ከሓቲ ጉጅለ ክትብል እውን ሰይማቶም እያ ብዛዕባ ኣብ ሚድያታት ዝህቦም ጥንክር ዝበሉ ዘረባታት ደፋርን ድፍረት ዝተመልኦን ጥንቃቐ ዘይተመልኦም መደረታት ክገብር ዝንገረሉ ጌታቸው ረዳ ኣብ አልጀዚራ ዝገብሮ ቃለ መሕተት ንዝዛረቦም ዘረባታት ክጥንቅቐሎም ይግባአኒ ነይሩ ክብል ድማ ቅድሚ ሕዚ ዝተዛረቦም ዘረባታት ኮነ ናይ ሕዚ ዘረብኡ ጥንቃቐ ከም ዘድልዩ እዩ ክዛረብ ተሰሚዑ ሚኒስተር ጌታቸው ረዳ ዘርእዮ ዘሎ ምንቅስቃስ ኮነ ዘለዎ ቦታ ነቲ ቅድሚ ሕዚ ዝፈጸሞ ጌጋ ከይደግም የዝቃለስ ክብል ዝስማዕ እንትኸውን ቅድሚ ሕዚ ከምዚ ኢልካ ነርካ እሞ ሕዚ ኸ ንምንታይ ዘረባኻ ትቕይሮ ንዝብል ሕቶ ድማ እቲ ቅድሚ ሕዚ ዝነበርክዎ ቦታ ንኸይምለሶ እየ መርገጽየይ ፈለይ ዘለኹ ክብል ምላሽ ይብሉ ካብ ትግራይ ምብራሩ ዝገለጽ ጌታቸው ረዳ ምስ አብይ አህመድ ምስራሕ ዝጀመርኩ እኮ ሕዚ ኣይኮነን ፕሬዚደንት ትግራይ እናኸለኹ እየ ምስ ቀዳማይ ሚኒስተር አብይ አህመድ ምስራሕ ጀሚረ ይብል ጌታቸው ረዳ ሕዚ ምስ አብይ አህመድ ምስራሕ ከም ዝጀምራ ምሲሎም ዝዛረቡ ሰባት ግን ጌጋ ዘለዎም እዩ ዝጸንሐ ምሕዝነት ከም ዝነበሮም ምስ ቀዳማይ ሚኒስተር አብይ አህመድ ዝጸንሐ ምሕዝነት ከም ዝነበሮም ብጣዕሚ ቁሩብ ዝኾነ ዕርክነት ኣለና ክብል ተሰሚዑ ብርክት ዝበል ዓበይቲ አጀንዳታት ዘለዕለ ሚኒስተር ጌታቸው ረዳ ምስ ኤርትራ ዝኾነ ዓይነት ኩናት ከም ዘይህሉ ሓቢሩ ከም ምኽንያት ዘቐመጠውን ቀዳማይ ሚኒስተር አብይ አህመድ ናይ ባዕሉ ምርኢት ኣዝዩ ዝሸቐል ብምዃኑ ከምቲ ዝተሓሰበ ድማ አብይ አህመድ ዓሻ ኣይኮነን ንዓርሱ ናብ ሓደጋ ከእትዎ ዝኽእል ምንቅስቃስ ኣይገብርን ክብል እዩ ተኸላኺልሉ ንሃተይ ስራሕ ንቀዳማይ ሚኒስተር አብይ አህመድ ምምኻር ብኻልእ ድማ ህዝቢ ትግራይ ካብ ዘለዎ ሕማቕ ምልቓቕ እዩ ክብል ዝስማዕ ትማሊ ተቃዋሚ አብይ አህመድ ዋና ደጋፊ ሕወሓት ዝነበረ ጌታቸው ረዳ ሕዚ ድማ ኣማኻሪ አብይ አህመድ ተቃዋሚ ሕወሓት ምዃኑ ጽባሕ ካልእ እንታይ ክኸውን ይኽእል ዝብል ሕቶ ዘልዓለ እዩ ጌታቸው ረዳ ብድሕሪ ሕዚ ንምእማን ይከኣል ዶ ንዝብል ግን ንጌታቸው ረዳ ጥራሕ ዘነጻጸረ ዘይኮነስ ፖለቲካ ዝቀየር ዘሎ መሪሕነት ክሕተት ዝግብኦ እዩ ኣብ ዝቀየር ዘሎ ፖለቲካ ኩሉ መሪሕነት ክሕተት ዝግብኦ እዩ ስልጣን ዘህርፈነ ነገር ኣይኮነን ዝበለ ጌታቸው ስልጣን ምርካብ ዝገብሮ ነገር ከም ዘይለውና ነፂሩ ዘሎ ጌታቸው ረዳን አብይ አህመድን ክንድቲ ዝድለ ይጻልኡ ይባሱ ግን ድማ ጥቡቅ ርክብን ዕርክነትን ከም ዘለዎም ዝገለጸ ጌታቸው ረዳ ቅድሚ ኩናት ኮነ ድሕሪ ኩናት ኣዕሩኽ ምዃኖም ብምግላጽ ኣብ ኩናት እዋን ነንባዕሎም ይዋግኡ ምንባሮም እዩ ኣነፂሩ ቅድሚ ሕዚ ኣብ ቅድሚ ኩናት ኣዕሩኽ ነይሮም ሕዚ ድማ ኣዕሩኽ ኣለው ኣብ መንጎ ድማ ይዋግኡ ነይሮም መወዳቱ ኣብ መንጎ ጌታቸው ረዳን አብይ አህመድን ዝጸንሐ ክርክርን መስዋዕትን እውን ኣብ መንጎ ክልተ ኣዕሩኽ ዝነበረ ምዃኑ እዩ ገሊጹ ዘሎ ኣብ መንጎ ክልቲኦም ኣካላት ኣብ መንጎ ክልተ ኣዕሩኻት ዝነበረ ውጥጥን ንትርኽን ስዒቡ ዝተሰውኡ ደቂ ህዝብን ደቂ ትግራይ ነዞም ክልተ ኣዕሩኽ ተመሊሶም ብምዕትዕራቕ ድማ ናብ ንቡር ህይወቶም ብምቕጻል ፖለቲካ ኢትዮጵያ ዘንቀሳቐሱ ዘለዉ እንትኾኑ ነዞም ክልተ ኣዕሩኽ ንምትዕራቕ ክገብሮ ዝጸንሐ ቃልስኸ ምንታይ በጽሐ ዝብል መርኣይ እውን ዝጠልብ እዩ
ራራ ሚዲያ ጥበብ ይመርሕ።